ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ምስ ሚኒስተር ላዕለዋይ ደረጃ ትምህርቲ፣ ምርምርን መጽናዕትን እታ ሃገር ሸኽ ሓምዳን ቢን ሙባረክ ኣልናህያን ተራኺቡ ኣብ ምዕዛዝ ክልተኣዊ ዝምድና ብሓፈሻ፣ ኣብ ትምህርታዊ መዳይ ድማ ብፍላይ ዘተኮረ ዘተ ኣካይዱ። ኣብቲ ብ28 ጥቅምቲ ዝተኻየደ ርክብ፣ ኣምባሳደር ዑስማን መሓመድ ዑመር፣ መንግስቲ ኤርትራ ንትምህርቲ ቀዳምነት ሂቡ ዘካይዶ ዘሎ ጻዕርታትን ዝገብሮ ዘሎ ገዚፍ ወፍርን ድሕሪ ምግላጽ፣ ኣብዚ መዳይ እዚ ኤርትራ ካብ ሕቡራት ኢማራት ዓረብ ተመክሮ ክትቀስምን ክትለዋወጥን ድሌት ከም ዘለዋ ኣነጺሩ። ሚኒስተር ላዕለዋይ ደረጃ ትምህርቲ፣ ምርምርን መጽናዕትን ሕቡራት ኢማራት ዓረብ ሸኽ ሓምዳን ቢን ሙባረክ ኣልናህያን ብወገኑ፣ ሃገሩ ምስ ኤርትራ ኣብ ረብሓ ክልቲኡ ሃገራትን ህዝብታትን ዝውዕል ሽርክነታዊ ምትሕግጋዝ ክትገብር ዘለዋ ቅሩብነት ድሕሪ ምርግጋጽ፣ ኣብ ጽላት ላዕለዋይ ትምህርቲ ተመክሮ ንምልውዋጥን ንምትሕግጋዝን ምስ ዝምልከቶም ኣካላት ኤርትራ ርክባታ ከተሐይል ድልውቲ ምዃና ኣረጋጊጹ። ሸኽ ሓምዳን ኣብ መወዳእታ፣ ኤርትራ ንትምህርቲ ቀዳምነት ብምስራዕ ንእትርእዮ ዘላ ተገዳስነትን ተካይዶ ዘላ ጻዕርን ዘለዎ ኣድንቖት ብምግላጽ፣ ስልጡን ሕብረተሰብ ብልጽግቲ ሃገርን ንምህናጽ ንዘለዋ ራእይ ዘነጽር ከም ዝኾነ ኣብሪሆም። ኣምባሳደር ዑስማን መሓመድ ዑመር ብ15 ጥቅምቲ እውን ምስ ሚኒስተር ጸዓት እታ ሃገር ኣሰይድ ሱሄል ኣልመዝሩዕ ተራኺቡ፣ ኣብ ምድንፋዕ ክልተኣዊ ዝምድናን ሽርክነታዊ ምትሕግጋዝን ዘተኮረ ከም ዘካየደ ዝዝከር እዩ። ኮሌጅ ሕርሻ ሓመልማሎ ጎኒ ጎኒ እቲ ንተማሃሮኡ ዝፈጥሮ ሰፊሕ ዕድላት ትምህርትን ምርምራዊ ስራሓትን፣ ኣብዚ ግዜ እዚ እውን ንዝውስኾ ዓውድታት ትምህርቲ ዘገልግል ትሕተ ቅርጺ የዋድድ ኣሎ። ዝርዝሩ ብርሃን ዓንደ መስቀል ብመልክዕ ጸብጻብ ኣዳልይዎ ኣሎ። ኮሌጅ ሕርሻ ሓመልማሎ በብዓመቱ ንዝውስኽ ዘሎ ብዝሒ ዓውድታት ትምህርቲ ዘገልግል ትሕተ ቅርጻዊ ስራሓት የዋድድ ከም ዘሎ ዲን ናይቲ ኮሌጅ ኣቶ ሰመረ ኣምለሶም ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ሰመረ፣ እቲ ኮሌጅ ጠለባቱ ንምምላእ ኣብዚ ዓመት እዚ በዓል ክልተ ደርቢ ህንጻ የስርሕ ከም ዘሎ፣ ዛጊት ድማ ልዕሊ 95 ሚእታዊት ናይቲ ህንጻ ከም ተዛዘመ ጠቒሱ፣ ምሉእ ብምሉእ ምስ ተዛዘመ በብዓውዱ 13 ላቦራቶሪታት፣ ኣብያተ ጽሕፈትን ክልተ ዓበይቲ መምሃሪ ኣዳራሻትን ክህልዎ ምዃኑ ኣብሪሁ። እቲ ኮሌጅ ሕርሻዊ ንጥፈታት ንምድንፋዕን ንዝጸንሐ ያታዊ ኣገባብ ብዘመናዊ ንምቕያርን ብዘሰላስሎ ዘሎ መደባት፣ በብዓመቱ ብኣማኢት ዝቑጸሩ ተምሃሮ ብዝተፈላለየ ዓውድታት ብቐዳማይ ዲግሪን ዲፕሎማን የመርቕ ከም ዘሎን ናይ ማስተርስ ትምህርቲ እውን ይህብ ምህላውን ብምጥቃስ፣ ነዚ ንምትግባር ምስ ፖሊሲን ስትራተጂን ምርግጋጽ ውሕስነት መግቢ ዝተኣሳሰረ ስርዓተ ትምህርቲ ነዲፉ ከም ዝጥቀም ኣነጺሩ። እቲ ኮሌጅ ካብ ግዜ ናብ ግዜ ካብ ዝተመስረተሉ፣ ማለት 2005 ጀሚሩ ክሳብ እዚ ሒዝናዮ ዘለና ናይ ኣካዳሚያዊ ዓመት ዳርጋ ቀጻሊ ምዕባለታት፣ ቀጻሊ ለውጥታት እንዳምጸ እዩ ዝኸይድ ዘሎ። ብዓቐን ይኹን ናይ ብዝሒ ተምሃሮ፣ ብዝሒ መማህራኑ፣ እቲ ዝህቦ ዓውደ ትምህርትታት ብትሕተ ቅርጻዊ መዳይ ክትሪኦ ከለኻ እውን፣ እቲ ትሕተ ቅርጺ ካብቲ ናይ ክጅመር ከሎ ዝነበሮስ ሕጂ ናብ ዝተመሓየሸን ዘመናውን ትሕተ ቅርጺ ናይ ምስግጋር መስርሕ እዩ ዘሎ። እቲ ኮሌጅ ንዘተኣታትዎ ናይ ድሕረ ምረቓ ትምህርቲ ዘዕግብ ውጽኢት ይረኽበሉ ከም ዘሎ ዝሓበረ ኣቶ ሰመረ፣ ንሓደ ተምሃራይ ን2 ዓመት ብማስተርስ ንምምሃር 15,000 ዶላር ከም ዝሓትት፣ ብዘይካቶም ኣብ ውሽጢ ሃገር ንማስተርስ ዝመሃሩ ዘለዉ ተምሃሮ ድማ ኣብ ወጻኢ ሸሞንተ መምህራን ናይ PhD፣ 50 ድማ ናይ ማስተርስ ትምህርቶም ይከታተሉ ከም ዘለዉ ኣረዲኡ። እቶም ናይ ድሕረ ምረቓ ተምሃሮ ምርምራዊ ስርሓት ኣብ ምክያድን ስነ ፍልጠታዊ ጽሑፋት ኣብ ምድላውን ዓቢ ኣበርክቶ ይገብሩ ከም ዘለዉን፣ ብክልሰ ሓሳብ ንዝተምሃርዎ ኣብ ግብሪ ንምትርጓም ከም ዝነጥፉን ዝገለጸ ኣቶ ሰመረ፣ ኮሌጅ ሕርሻ ሓመልማሎ ምስ ሚኒስትርታት ሕርሻ፣ መሬት፣ ማይን ኣከባብን ጥቡቕ ዝምድናታት ብምፍጣር ብሽርክነት ከም ዝሰርሕን ኣብ ዝተፈላለዩ ከባቢታት ሃገር ምርምራዊ ስርሓት ከም ዘካይድን ገሊጹ። እቲ ካሪክሉም ተዳልዩ ጀሚሩ። ደሓር ካልኦት ዓውደ ትምህርትታት ወይ ከዓ areas of specialization ንብሎ እንዳወሰኽና ክንከይድ ከለና ከዓ እንደገና እቲ ካሪክሉም እንዳመሓየሽና ንኸይድ። ኣብ ርእሲኡ ከዓ ምስ ናይ መንግስቲ ፖሊሲ፣ ምስ ናይ መንግስቲ ስትራተጂ ናይ ውሕስነት መግቢ መታን ክኸይድ ዳርጋ ቀጻሊ ምምሕያሽ ወይ ከዓ ምኽላስ ናይቲ ካሪክሉም ኣሎ። እዚ እንገብሮ ሕጂ እቲ ካሪክሉም ሲ ምስ መንግስቲ ዝደልዮ፣ ምስ ሃገር ዝደልዮ፣ እንታይ ዓይነት ብዝሒ ሰብ፣ እንታይ ዓይነት ትምህርቲ ክኽፈት ኣለዎ፣ ኣበየናይ ከ ብዙሕ ክነተኩር ኣለና እንዳበለ እንዳተመሓየሸ እዩ ዝኸይድ። ሕጂ ነቶም ነቲ ካሪክሉም ዘመሓይሹ ዲፓርትመንትስ ወይ ከዓ እቶም ስታፍ ኣብ ከምዚ ከተኩሩ ከም ዘለዎም ይንገሮም። ሓደ ከም ኣብነት ምምሕያሻት ነምጽኣሉ ዘለና ሕጂ እዚ ናይ ኣብ ዝናብ ተጸቢኻ ጥራይ እኹል እቶት ከተእቱ ስለ ዘይትኽእል፣ ውሕስነት መግቢ እውን ከተረጋግጽ ስለ ዘይትኽእል፣ እቲ ናይ መስኖኣዊ ሕርሻ ወይ ከዓ ናይ ኢሪጌሽን ኤርያስ ንዕኡ ዝያዳ ኮርሳት ክወሃብ ከም ዘለዎ፣ ብግብሪ እውን ክሰርሕሉ ከም ዘለዎም ጻዕርታት ይካየድ ኣሎ። ብዘይካዚ እቲ ኮሌጅ ኣብ ከባቢኡ ምስ ዝርከቡ ሓረስቶት ብዘለዎ ዝምድና፣ ተምሃሮኡ ብቐረባ ምርምራዊ ስራሓት ከም ዘካይዱ፣ ምሩጽ ዘርኢ ብምትእትታው ድማ ኣብ ምኽዕባት ምህርቲ እቶም ሓረስቶት ኣበርክቶ ይገብር ከም ዘሎ ኣብሪሁ። ኣብዚ እዋን እዚ ኣብ ኮሌጅ ሕርሻ ሓመልማሎ ካብ ዘለዉ 86 መምሃራን እቶም 47 ደቂ ሃገር እዮም። ኣብ ንኡስ ዞባ ማይ ዓይኒ ዝርከቡ ኣባላት ሓይልታት ምክልኻል ኤርትራ ንስድራ ስዋኣትን ጽጉማት ስድራ ቤታትን ኣብ ሕርሻዊ ንጥፈታቶም ይሕግዝዎም ከም ዘለዉ ወኪል ኤሪና ካብቲ ቦታ ሓቢሩ። ኣብቲ ማእቶታዊ ንጥፈታት ተዋፊሮም ካብ ዝርከቡ ኣባላት ሓይልታት ምክልኻል ኣብ ዝሃብዎ ሓበሬታ፣ ዘካይድዎ ዘለዉ ንጥፈታት ሰራዊት ኤርትራ ሰራዊት ልምዓት ምዃኑ ዘነጽር ምዃኑ ብምጥቃስ፣ ሕልፈት ዕረፍቲ ከም ዝፈጥረሎም ገሊጾም። ንሳቶም ኣስዒቦም፣ ዕላማ እቲ ወፈራ እቶም ስድራ ቤታት ሰኣን ጉልበት፣ ግዳይ ጸያቕ ማዕጺድን ኣዕዋፍን ካልኦት ባልዓትን ከይኮኑ ምዃኑ ጠቒሶም፣ ክሳብ ምህርቲ ናብ ቆፉ ዝኣቱ ኣድላዪ ዘበለ ደገፍ ከም ዝገብሩሎም ኣረጋጊጾም። ሓገዝ ካብ ዝተገብረሎም ስድራ ቤታት ብጊዶም ዘለዎም ናይ ጉልበት ሕጽረት ንምሽፋን፣ መንግስትን ህዝብን ካብ ምቕራብ ዘርኢ ክሳብ ምድልዳል መሬትን ጻህያይን ምድጋፍ ከም ዝገብረሎም ብምሕባር፣ ነቲ ኣብ ፍረ ዝበጽሐ ዝራእቶም ኣብ ቆፉ ንምእታው ዝጸንሖም ስክፍታ፣ በዚ ኣባላት ሓይልታት ምክልኻል ዝገብርዎ ማእቶታዊ ንጥፈታት ከም እተቐንጠጠ ገሊጾም። ሓላፊ ቁጠባዊ ልምዓት ንዞባ ማይ ዓይኒ ኣቶ መንግስተኣብ ዘሚካኤል ብወገኑ፣ እቲ ዝተኻየደ ወፈራ እዋናውን ውጽኢታውን ከም ዝኾነ ብምግላጽ፣ እዚ መርኣያ ኤርትራዊ ክብርታት ዝኾነ ምትሕግጋዝ ካልኦት ዓድታት እውን ክስዕብኦ ተላብዩ። ሓረስቶትን ኣልማዕቲ ጀራዲንን ንዞባ ሓጋዝ ግቡእ ኣጠቓቕማ መሬት ብምዝውታር ውሕስነት መግቢ ሰብን ጥሪትን ከውሕሱ ዘካይድዎ ጻዕሪ ከሐይሉ ሓላፊ ቁጠባዊ ልምዓት እቲ ንዞባ ኣቶ እድሪስ ዓብደላ ኣዘኻኺሩ። ምስ ኤሬና ኣብ ዝገበሮ ቃለ መሕትት ኣቶ እድሪስ ብዝነበረ ህጡር ክራማት ኣብ መብዛሕትኡ ክፋላት ናይቲ ንኡስ ዞባ ዝተሰርአ ኣእካል ኣብ ደረጃ ምብታኽን ምኼዳን በጺሑ ከም ዘሎ፣ ሓረስቶት ዝሓሸ ምህርቲ ክሓፍሱን ኣብ ዝጸንሐ ዋጋታት ኣእካል ምንቁልቃል ክርእን ትጽቢት ከም ዝግበር ብምጥቃስ፣ ከምኡውን ኣብ ምኽዛን ቃንጫን እኽልን ጥንቁቓት ክኾኑ ተላብዩ። ሓረስቶት ምምሕዳራት ከባቢ ዓዲ ኣረይ፣ ዓዲ ፋካይን መሬቶም ንካልኦት ከካርዩ ስለ ዝጸንሑ ምሕደራ መጋሃጫን ሕዛእትን ከምቲ ዝድለ ከም ዘይሰጎመ ዝሓበረ ኣቶ እድሪስ፣ ሓረስቶት መሬቶም ባዕለቶም ክሓርስዎን እቶታውነቶም ክኻዕብቱን ብምዝኽኻር፣ ምምሕዳር ከባቢ ናይ ገዛእ ርእሰን ሕግታት ብምትእትታው ምዕሩይን ብቑዕን ምሕደራ መጋሃጫን ሕዛእትን ክጥቀማ ተማሕጺኑ። ንሱ ብተወሳኺ ንዳንዳታት ተባሂሉ ዝቑረጽ ኣግራብ ምብራስ ተፈጥራዊ ሽፋን መሬት ስለ ዘኸትል፣ ሓረስቶት ጥሉል ኣግራብ ካብ ምቑራጽ ተቖጢቦም ካልእ ኣገባባት ክጥቀሙ ተመራጺ ምዃኑ መኺሩ። ኣብቲ ንኡስ ዞባ ኣብ ዝሓለፈ ዓመታት ዝተሃንጻ 88 ዒላታት፣ 11 ዲጋታትን ራህያታትን እኹል ማይ ኣዋህሊለን ንጓሶትን ሓረስቶትን ዓቢ ሓገዝ ብምዃነን ኣብ ልምዓት ጀራዲን ዓቢ ኣስተዋጽኦ ይገብራ ምህላወን ዝሓበረ ኣቶ እድሪስ፣ ምስ ዝነበረ ክራማት ኣቋሪጹ ዝጸንሐ መስርሕ ህንጸት ዲጋታት ጎርድኽን ኣሽራንኳን ኣብ ዝመጽእ ኣዋርሕ ክዛዘማ ምዃነን ኣነጺሩ። ኣብ ንኡስ ዞባ ሓጋዝ ብማሕበር ዝተጠርነፉ 76 ኣልማዕቲ ጀራዲን ኣሕምልትን ፍረታትን ከም ዘለዉ፣ ብጠቕላላ ኣስታት 100 ሄክታር ብመስኖ፣ 12 ሄክታር ብነጠብጣባዊ ኣገባብ ዝሰቲ መሬት ለሚዑ ምህላውን ጸብጻባት የመልክቱ። ብቕዓት ተምሃሮ ንኽሕይል ተራ ወለድን መምህራንን ክዓዝዝ ከም ዝግባእ ኣብ ከተማ ተሰነይ ኣብ ዝተገብረ ኣኼባ መዘኻኸሪ ቀሪቡ። ንጸብጻብ ኣማኑኤል ተስፋይ፣ ኣርሴማ ኣስመሮም። ተሳታፍነት ተምሃሮ ካብ ግዜ ናብ ግዜ ዕብየት የመዝግብ ከም ዘሎ ዝሓበረ ሓላፊ ኣብያተ ትምህርቲ ንኡስ ዞባ ተሰነይ ኣቶ መሓመድ ሓሰን መሓመድ፣ ኣብቲ ንኡስ ዞባ ልዕሊ 20,000 ተምሃሮ ኣብ 32 ኣብያተ ትምህርቲ በብእብረ ኣገልግሎት ትምህርቲ ይረኽቡ ከም ዘለዉ ብምጥቃስ፣ ተሳታፍነት ደቂ ኣንስትዮ ተምሃሮ እውን ጽቡቕ ዕብየት የመዝግብ ምህላዉ ገሊጹ። ኣቶ መሓመድ ሓሰን ኣስዒቡ፣ ሎሚ ዓመት ኣብ ወቕቲ ምጅማር ትምህርቲ ተምሃሮን መምህራንን ኣብ እዋኖም ከም እተረኽቡ፣ ከም ውጽኢቱ ድማ ትምህርቲ ኣብ ዝተመደበሉ ግዜ ከም ዝጀመረ ብምግላጽ፣ ኣብ ዓመተ ትምህርቲ 2013 2014 ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ ተምሃሮ እቶም መሕለፊ ነጥቢ ዘምጽኡ ውሑዳት ብምንባሮም፣ ነዚ ንምዕባይ ሎሚ ዓመት ንተምሃሮ፣ ወለድን መምህራንን ሓያል ጻዕሪ ይጽበዮም ከም ዘሎ ሓቢሩ። ዕቤትን ምዕባለን ሕብረተሰብን ሃገርን ናብ ትምህርቲ ከም ዝምርኮስ ዝገለጸ ኣቶ መሓመድ ሓሰን፣ ወለዲ ነዚ ራእይ እዚ ኣብ ደቆም ንምስራጽ ንትምህርቲ ብቐዳምነት ሰሪዖም ጻዕርታቶም ከዛይዱ ተላብዮም። ፍልጠት ካብ ትምህርቲ ዝርከብ ባብ ኩሉ መዳያዊ ዕቤት ምዃኑ ዝጠቐሰ ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ብወገኑ፣ ብቕዓትን ንቕሓትን ተምሃሮ ንኽሕይል ተራ ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ጸላዊ ስለ ዝኾነ ብዕቱብ ክስርሓሉ ኣዘኻኺሩ። ወለዲ ብግዲኦም ብዘይ ፍልጠት ክብጻሕ ዝኽእል ዕቤት ድሩት ምዃኑ ከም ዝግንዘቡ፣ ደቆም ፍቕሪ ትምህርቲ ብዝለዓለ ንኽሓድሮም እኹል ግዜ ሂቦም ክሰርሑ ምዃኖም ብምሕባር፣ ኣብቲ ንኡስ ዞባ ቀጽሪ ዘይብለን ኣብያተ ትምህርቲ ኣብ ምምሃርን ምስትምሃርን ጸገም የጋጥመን ስለ ዘሎ፣ ቅልጡፍ ፍታሕ ክግበረለን ተማሕጺኖም። ዝኸበርኩም ተዓዘብቲ ዜና ውሽጢ ሃገር፣ እዚ ክትከታተሎ ዝጸናሕኩም ነይሩ። ንዜና ሃገራት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣይትርሕቁ።